ኣየሰናኽለካን ወይ እንታይ የሸግረካ ኣብ ህይወት እንታይ ይፅግመካ ወይ ከሸግረኒ ኢልካ ትሓስቦ ገለ ኢልካ ምስ ሓተትናዮ ሲ ስንክልናስ ንሓደ ነገር ክበፅሖ እየ ገለ ኢልካ ራእይ ግበር እሞ ወይ ጠምት ከይበፃሕካዮ ወይ ካብኡ ንኸይትበፅሕ ዘትርፈካስ እሱ እዩ ስንክልና ኢልካ። ተዘይተሰናኺለ ወይ ተዘይተሪፈስ ስንክልና የብለይን። ልክዕ ኣብ ፀልማት ኣለኹ ኢልካ ከምዚ ፀልማት ሲ ንሓደ ወዲ ሰብ የድልዮ እዩ ህይወቱ ስለ ዘድልየና እዩ ከዓ ለይቲ ገይሩልና ገለ ኢልካ ከምዚ ከም ተራ ነገር እዩ ተቐቢልዎ። ልዕሊ እቲ ጥዑይ ክኸይድ ከም ዝኽእል ይኣምን እዩ ንሱ። ኩላትና እቶም ንሪኦ ከዓ ንኣምን ኢና ማለት እዩ። ስለዚ ብግብሪ ከመይ ነይሮም? ብጣዕሚ ፅቡቅ። ፅቡቅ እዮም። ኣየድግመካን ከማን። ካብቶም ካልኦት ኣይሓመቑን? ፍፁም ኣይሓመቐን። ስለዚ ብቑዓት መምሃራን ኮይኖም ክሰርሑ ይኽእሉ እዮም። ብፍላይ ሃይለ ሕጂ ክሰርሓሉ እዩ ዝብል ዘሎ። ብቑዕ መምህር ኮይኑ ክሰርሕ ይኽእል። ክምህረሉ ይኽእል ዋላ እውን ክሰርሐሉ ይኽእል ዝብል ክሳይ ኣለኒ። ካልኣይ እስኻ ዳብል ስንክልና እዩ ዘለካ። ሓደ ናይ ዓይኒ ስንክልና ኣለካ። ደሓር ወተሃደራት ደርግ ዝገደፍዎ ቡምባ ወይ ፈንጂ ብቆልዓኻ ስለ ዝሓዝካዮ ኸዓ እቲ ናይ መግዛእቲ ኸዓ ኣረኻኺብልካ ሓደ እቲ ዓይንኻ ብዓብዩ ስኢንካ፣ ካልኣይ ሽዱሽተ ተን ኣጻብዕትኻ ዳርጋ ገሊአን ካብ ፍርቂ ንላዕሊ ተደርሚመን እየን፣ ገሊአን ከዓ ተተንኪፈን እየን። ከምዚ ክትብለኒ ዝጸናሕኻ ግን ሞያ ናይ ማሳጅ ወይ ከዓ እዚ ምድራዝ ንብሎ ዘለና ኢድ ወሳኒ እዩ ኣብኡ። ሕጂ ገለ ክፋላት ናይ ኣእዳውካ ከዓ እተን ኣጻብዕቲ የለዋን። ኢድ ክንብል ከለና ከዓ እተን ኣጻብዕቲ ወሳንነት ኣለወን ኣብ ምድህሳስ። ምስ ማሳጅ ከመይ ተሳኒልካ? እዚታት እቲ ጻብዕቲ ከስርሕ ይኽእል እዩ። ሙሉእ ሙሉእ ተዘይህሉ ሓደ ጸገም ምኾነ። እዚ ግን እተን ዘለዋ ነቲ ዝድለ ናይ ኣጻብዕቲ ዲቴክሽን ኣይትንክፎን እዩ። ኣይትንክፎን። ዋላ ኣብ ገለ ገለ ተተሃስያ ወይ ተደንበዋሲ ጸገም የብሉን። ንኣብነት ስምዒት ኣሎ ማለት እዩ። እወ፣ ብዓባይ ዓባይቶን በዚኣን ክስራሕ ዝነበሮ እንተ ደኣ ኮይኑ፣ በዚኣን ብመልከቲቶን ብማእከለይቶን ክስራሕ ዝነበሮ እንተኮይኑ፣ ኣብዚኣ ጽብብ ኢለን ኣለዋ። እዚአን ጽብብ ተኢለን እዚኣን እዚኣ ንጥቀም ማለት እዩ። ኣግፋሕ ኣቢለ በዚኣ ከምዚ ይገብሮ ማለት እዩ። ሕጂ ኣብቲ እዚአን ርኢኻ ዲስታንስ ምሽ ርኢኻ ኣለኻ። ካብዚኣ ጻብዕቲ እዚኣ ናብዚኣ ዘርስ ከምዚ ጌርካ ሕቆ ንኣብነት ክትደርስ እንከለኻ፣ እዚኣ ዓንዲ ሕቆ ዓጽሚ ዘላ ንዓይ ትንክፋን ኢኻ። ሕጂ ናይ ወሰናስን ናቱ ዘሎ ጅማውቲ ክትደርስ ከለኻ በዚ ናጻብዕትኻ ጌርካ ከምዚኣ እንዳገበርካ ናብዚ ነታ ማእኸል ዓንዲ ሕቆ ከይተንከፍካ ማለት እዩ። ከይተንከፍካ ከምዚ ኢልካ ክልተ ደረታ ጥራሕ ክልተ ደረት ደሎ ንዑ ዓጽምቲ ከይተንከፍካ ከምዚኣ ጌርካ ክትደርስ እንከለኻ በዚኣ ጻብዕቲ በዚኣ የማነይቲ ክገብር ይኽእል እየ፣ ከም ኦፕሽን ከዓ ነዚኣ ክገብር ይኽእል እየ ማለት እዩ። ሕጂ እዚኣ እንድሕር ትጸብብ ኮይና ነቲ ዓንዲ ሕቆ ትትንክፈለይ እንተ ደኣ ኮይና እዚኣ ዓባይ ዓባይተን እዚአን ኣብዚ የግፍሖ ማለት እዩ። እዚ ግፍሕ ዝበለ ጻብዕቲ ይጥቀም ማለት እዩ። ካልኣይ ብክልተ ኣጻብዕትኻ ብሓንቲ ጻብዕትኻ ክስራሕ ዝነበሮ ብሓንቲ ኢድካ ክስራሕ ዝነበሮ በዚ እውን ክትገብሮ ትኽእል ኢኻ። ከምዚኣ ጌርካ ክልተ ዓባይ ዓባይትኻ ሒዝካ እዚ እንዳበልካ ክትወርድ ትኽእል ማለት እዩ። ኣብቲ ሕቆ ክትንቀሳቐስ ትኽእል። ስለዚ ክሳብ ሕጂ በዚ ናይ ሰርቲፊኬት ወሲደዮ ዘለኹ ክላስ እዘን ኣጻብዕተይ ክሳብ ሕጂ ኣጸገምቲ ኮይነን እውን ኣይረኸብክወንን ኣብቲ ትምህርቲ ዋላ ኣብ ስራሕ ማለት እዩ። ሰላም ክቡራትን ክቡራንን ተኸታተልቲ ናይዚ ቻነል፣ ከመይ ቀኒኹም? ንሎሚ እምበኣር ምስ ኣባል ቻነል ኤምና ዝኾነ ዓይነ ስውር ጋዜጠኛ እዩ ዕላል ክህልወና፣ ምስ ጋዜጠኛ ሃይለ ደብረጽዮን። ጋዜጠኛ ሃይለ ደብረጽዮን ኣብዚ እዋን እዚ ብዓውዲ ቦዲ ማሳጅ ወይ ከዓ ምፍሓስን ምድራዝን ኣካላት ማለት እዩ ተባሂሩ ብሰርቲፊኬት ድሮ ተመሪቑ ኣሎ። ኣብ ኤርትራ ናይ ዝወሃብ ትምህርቲ ምፍሓስን ምድራዝን ማለት ማሳጅ ሃይለ ናይ መጀመርያ ዓይነ ስውር ተማሂሩ ዝወደአ ከዓ ኮይኑ ኣሎ። ነዚ መደብ እዚ ሳብስክራይብ፣ ላይክ ከምኡ እውን ሼር ብምግባር ናብ ኩሎም ኤርትራውያንን መሓዙትን መሻርክትን ክትገብርዎን ክትዝርግሕዎን ክትተሓባበሩና ከዓ በዚ ኣጋጣሚ እናተላበና ናብ ዕላልና ክንኣቱ ኢና። እሞ ሃይለ፣ ዕድሜና ኣኽቢርካ በዚ ሓድሽ ሞያ ሒዝካዮ ዘለኻ ተመክሮኻ ከተካፍለና ኢኻ። ንመብዛሕትኦም ተኸታተልትና እኳ ጋሻ ኣይኮንካን፣ ድሮ ብኻልእ ስራሕኻ ተላልዮምኻ ስለ ዝኾኑ፣ ተኺልና ናብ ዕላልና እንተኣተና እቲ ዝሓሸ ይመስለኒ። ስለዚ ናብ ዕላልና ብቐጥታ ክንኣቱ፣ ማሳጅ እንታይ እዩ? ብኡ ንጅምር። ጽቡቕ ኤፍሬም፣ መጀመርያ የቐንየለይ ነዚ ኣጋጣሚ እዚ ምፍጣርካ፣ እዚ የመስግነካ። ቦዲ ማሳጅ ክንብል እንከለና ወይ ድማ ናይ ኣካላት ምፍሓስን ምድራዝን ማለት እዩ። ኣካላትና ክንሪኦ እንከለና ብላዕሊ ንሪኦ ከለና ቆርበት ኣሎ፣ ትሕቲኡ ሰራውር ደም ኣሎ። ኣብዚ ውሽጢ ቆርበት ከዓ መትንታት ኣለዉ፣ ናይ ሓበሬታ ኢምፓልስ ዘመሓላልፉ ናብ ሓንጎልና ማለት እዩ። ጅማውቲ ኣለዉ፣ ጭዋዳታት ኣለዉ፣ ከምኡውን እቲ ስከለተን ወይ ድማ ኣዕፅምትና ኣሎ። ስለዚ ኣብዚ መለጋግቦታት እውን ኣሎ። እዚኦም እዮም ኣብ ሙሉእ ኣካላትና ዝርከቡ እቶም ቀንዲ ብደገ ዝረኣዩ ሲስተምስ ወይ ድማ ስርዓታት ማለት እዩ። ስለዚ ኣብዚኦም ዝግበር ምድራዝ ወይ ምፍሓስ ማሳጅ ንብሎ፣ ንቆርበትና፣ ንሰራውር ደምና፣ ንጅማውትና ክንደርስ ከለና ብዝተፈላለየ ዓይነት ጸቕጢ፣ ብዝተፈላለየ ዓይነት ዕላማ፣ ከከም ዕላምኡ ይፈላለይ እቲ ትገብሮ ምፍሓስን ምድራዝን። ግን እዚ ምፍሓስን ምድራዝን ንገብሮ ማሳጅ ይበሃል፣ ወይ ብትግርኛ ድማ ምፍሓስን ምድራዝን ናይ ኣካላት ንብሎ ማለት እዩ። ሕጂ ከምዚ ክንብል እንከለና እቲ ዕላማታት ይፈላለ። ንምንታይ ኢኻ ማሳጅ ትገብር ዘለኻ? ንምንታይ እዩ ምፍሓስ ዘድልየካ ዘሎ? ንምንታይ ኢኻ ትድረዝ ዘለኻ? ይፈላለ እዩ። ምጭብባጥ ወይ ድማ ምጭንናቕ ናይ ጭዋዳታት ዲኹም ማሳጅ ትደሊ ዘለኻ? ንሰራውር ደምካ ወይ ድማ ነቲ ዑደት ደምካ ንምቅልጣፍ ብግቡእ ዑደት ከም ዝገብር ንምግባር ዲኻ ትገብር ዘለኻ? ወይስ ንምዝንጋዕ፣ ንምዝናይ ንቆርበትካ ንምድራዝ ድዩ? ነርቭታትካ ንምሕዳስ ወይ ድማ ሪፍሬሽ ንምግባር ዲኻ ትገብር ዘለኻ? ኣርባዕተ ሓሙሽተ ይኸውን ዕላማታት ክህልዎ ይኽእል እዩ። ኣብዚ ተመርኪስካ እቲ ማሳጅ ተካይዶ ማለት እዩ። እቲ ከም ጸቕጡ፣ ከም ብርትዒኡ፣ ከም ምፍኳሱ ካብን ናብን ይፈላለ ከከምቲ ዕላምኡ ማለት እዩ። ስለዚ ማሳጅ እንተ ደኣ ኢልና፣ ሓደ ሰብ ኣብ ዝተፈላለየ ክፋል ኣካላቱ ንዝስምዖ ስማዕታት ወይ ሕማቕ ስምዒት ክኸውን ይኽእል፣ ወይ ንሪፍሬሽመንት ክኸውን ይኽእል፣ ወይ ንጅማት ዝተጨባበጦ ወይ ዝተንቀሳቐሶ ክኸውን ይኽእል። ንዕኡ ክትዕርየሉ እንከለኻ ወይ ንዕኡ ፍወሳ ክትገብረሉ እንከለኻ ዝግበር ዓይነት ፍወሳ እዩ። እዚ ብኢድ ይግበር፣ ብኩሉ ዓይነት በጻብዕቲ ይግበር። በዚ ዳሕረዋይ ክፋል ናይ ጻዕዳ ኢድና ንገብሮ፣ ብቅልጽምና ንገብሮ፣ ብኩርናዕና ንገብሮ፣ በዚ ንገብሮ፣ ክሳብ ብእግሪ ጌርካ ዝግበር ምድራዝ ኣካላት እውን ኣሎ። ናይ ስቶን ማሳጅ ይበሃል፣ ብእምኒ ጌርካ እትገብሮ እውን ኣሎ። ስለዚ በዚ መካኒዝም እዚ ወይ ድማ በዚ ኣገባባት እዚ ተጠቒምካ ነቲ ሰብ ዘጓንፎ ወይ ድማ ነቲ ሰብ ኣድልይዎ ዘሎ ኣገልግሎት ትህብ ማለት እዩ። ገለ ቁሩብ ኣንፈት ሂበካ ተኾይነ ኤፍሬም። ስነ ፍልጠታዊ ማለት ድዩ እቲ ኣደራርዛ? ብልክዕ። ሕጂ ማሳጅ ክትፈልጥ፣ ማሳጅ ክትገብር ንኣብነት እንታይ ማለት እየ? ኣብ ክሳድ ትገብሮ ምድራዝ፣ ኣብ እንግዳዕኻ ትገብሮ ምድራዝ፣ ኣብ ሰለፍ ወይ ኣብ ዳንጋ፣ ኣብ ዝተፈላለየ ትገብሮ ምድራዝ ሲ ነናቱ ክስቲ ኣለዎ ድዩ ኣካይዳ? ልክዕ። ሕጂ ገለ ካብቲ ማሳጅ ክትመሃር እንከለኻ ዝወሃበካ ሓበሬታ እንታይ እዩ? ኣቃውማና፣ እዚ ፊዚዮሎጂ ናትና፣ ደጋዊ ትርኢትና፣ ኣቃውማና ከመይ ኣሎ፣ መን ኣብ ምንታይ ኣሎ፣ ኣናቶሚ ኸዓ እቲ ውሽጣዊ ኣቃውማ ናይቲ ኣካላትና፣ እዚኦም ትመሃር። ነርቭታት ኣበይ ኣለዉ፣ በዓል መን እዮም ዝበሃሉ፣ እንታይ ኣገልግሎት፣ እቶም ነርቭታት ከ እንታይ እዩ ስርሖም፣ ጭዋዳታት ኣበይ ኣለዉ፣ እንታይ ኢኻ ትገብሮም፣ እዚታት ብምሉኡ ኣቃውማኦም ምስ ተመሃርካ ኢኻ ናብ ምድራዝ ትኣቱ ወይ ናብ ምፍሓስ ትኣቱ ማለት እዩ። ስለዚ እዚ ሳይንቲፊክ እንተበልናዮ ምግናን ኣይኮነን፣ ሳይንቲፊክ እዩ። ምኽንያቱ ምስቲ ኣቃውማኻ ኣናቶሚክ ኤንድ ፊዚዮሎጂክ ዝኾነ ኣቃውማኻ ተራእዩ ዝግበር ዓይነት ፍወሳ እዩ። ነቲ ኣናቶሚ፣ ነቲ ፊዚዮሎጂ፣ ውሽጣውን ደጋውን ኣቃውማ ናይ ኣካላትና ከይፈለጥካ ናብ ምድራዝ ትኣቱ እንተ ደኣ ሃሊኻ፣ ሓደጋ እውን ከምጽእ ይኽእል እዩ ማለት እዩ። ምኽንያቱ ኣበይ ትደርዝ ኣይትፈልጥን ኢኻ፣ ንምንታይ ትደርዝ ኣለኻ ኣይትፈልጥን ኢኻ። ስለዚ ነቲ ሰብ ክንዲ ትፍውሶ ናብ ዝገደደ ሓደጋ እውን ክተእትዎ ትኽእል ኢኻ ማለት እዩ። ሃይለ፣ ዓይነ ስውር ኢኻ። እቲ ዘጓነፈካ ሓደጋ ናይ ዓይነ ስውርነትካ ብሓደጋ እዩ። ናይ ፈንጂ ወይ ቡምባ እዩ። ከምኡ እውን እተን ክልተ ኣእዳውካ እውን ተሃሪምካ ኢኻ ዘለኻ ማለት እዩ። እዚ ከይዓገተካ ግን ሓደ እቲ ሞያ ምምህርና ሰሪሕካሉ፣ መሊስካ ሞያ ጋዜጠኝነት እውን ትሰርሓሉን ትነጥፈሉን ኣለኻ። ሕጂ ኸዓ ሳልሳይ ዓይነት ሞያ ወግዓዊ ማለት እዩ፣ ዘይወግዓዊ እውን ካልእ ክህልወካ ይኽእል እዩ። ሳልሳይ ዓይነት ሞያ ኢኻ ትሕዝ ዘለኻ። ንስኻ ግን ከም ዓይነ ስውር ነዚ ሞያ እዚ ብኸመይ ኢኻ መሪጽካዮ? ስለምንታይ መሪጽካዮ? ጽቡቕ። ሕጂ ከም ብወረ ዓይነ ስውራንሲ ኣብ ማሳጅ ንፉዓት እዮም። ዓይነ ስውራን ኣብ ካልእ ሃገራት ዓይነ ስውራን እዮም ማሳጅ ዝገብሩ። ዝበዝሐ ከም ሞያ ዝሕዝዎ ገለ ክበሃል ከሎ ይሰምዕ ነይረ፣ ግን ክንድቲ ኣድህቦ ይህቦ ኣይነበርኩን። ከም ስራሕ ግን ሓደ መዓልቲ ኣብ ሓደ ቻነል እንዳሰራሕኩ ከለኹሲ ሓንቲ ዝተፈላለየ ሞያታት ዝነበራ ጓል ኣንስተይቲ ኢንተርቪው ገብር ነይረ። ሕጂ ኣብኡ ብዛዕባ ማሳጅ ገለ ኣንፈት ሂባትኒ። ማሳጅ ከምዚ እዩ፣ ማሳጅ ከምዚ እዩ፣ ማሳጅ ከምዚ እዩ፣ ገለ ገለ ኢላ ብዛዕባኡ መግለጺ ምስ ሃበትና ወይ ገለ ኣንፈት ምስ ሃበትኒ፣ እስከ ከምዚ ይበሃል እዩ እሞ፣ ኣብ ካልእ ሃገራት ከምዚ ከምዚ ይበሃል እዩ። ሕጂ እንታይ ከጸግመኒ ይኽእል መምሃራይ ኣነ? ወይ ንክመሃር እንታይ ከሸግረኒ ይኽእል? ኣብ ኣእዳወይ ድዩ ኣብ ካልእ ኣቃውማይስ እንታይ ሽግር ኣሎ? ከይረኣኻ ክግበር ይኽእል ድዩ? ክትርእዮ ዘገድደካ ኩነታት ከ ኣሎ ድዩ? ምርኣይ ዘገድድ ኩነታት ከ ኣሎ ድዩ? ኢለ ምስ ሓተትክዋ፣ ዋእ፣ ክሳብ ሕጂ ክሳብቲ ኣነ ዝፈልጦስ ክሪኦ ዘለኒ ግዴታ ወይ ድማ ዝርኢ ጥራይ ክሰርሖ ዘለዎ ከብሎ ዝኽእልሲ ኣይረኣኹን። እዚስ ክትመሃር ትኽእል ኢኻ፣ ኣእዳውካ ትሰርሓሉ ትኽእል ኢኻ፣ ዘጸግምሲ የብልካን ምስ በለትኒ፣ ኦኬ፣ እሞ ሕጂ ነዝስ ቁሩብ ክሓስበሉ ኣለኒ ኢለ። ሕጂ ከም ካልኣይ ከኣ ዓይነ ስውራን እንተ ደኣ ብብዝሒ ርኢኻ፣ ወይ መምሃራን ይኾኑ፣ ወይ ዝተወሰነ ዓይነት ሞያ ጥራይ እዮም ዝሕዙ ብኤርትራ እንተ ደኣ ርኢናዮም። እዚ ከኣ እቲ ኣክሰስ ዘይምህላው ንኻልእ ዓይነት ትምህርቲ ዕድላት ዘይምህላው እዩ። ሕጂ ሓንቲ ንኣብነት መምህር ነርካ፣ ናይ ትምህርቲ ሞያኻ ብዝተፈላለየ ምኽንያት እንተ ደኣ ተጎናዲቡ፣ ካልእ ዕድል የብልካን ክትሰርሓሉ ትኽእል፣ ህይወትካ ክትኣልየሉ ትኽእል ካልእ ኣማራጺ የብልካን። ዋላ እውን ክትመሃር ተዘይክኢልካ፣ ሰብ ከከም ዝንባል እዩ። ንኣብነት ኤፍሬም፣ ኣብ ከባቢኻ ዘለዉ ቤተሰብካ ድዮም ዋላ ኣብ ከባቢኻ ዝነብሩ እንተ ደኣ ርኢናዮም፣ ገሊኦም ብሞያ ይነብሩ፣ ገሊኦም ሓሙሻይ ክፍሊ ትምህርቲ ዘቋረጽዎ፣ ገሊኦም ሻሙናይ ክፍሊ ዘቋረጽዎ፣ ገሊኦም ማትሪክ ኣቋሪጾሞ ዘብሉ ግን ይሰርሑ ኣለዉ ብዝተፈላለየ ሞያታት። እቲ ዓይነ ስውር ነዚ ከምዚ ዓይነት ዕድላት ኣይረኽቦን እዩ ወይ የሸግሮ። ንዕኡ ዝኾነ ሞያ ንኽረክብ ይሽገር እዩ። ሕጂ እዚኣ ማሳጅ ምስ ረኣኹዋ፣ እዚኣ ደኣ እሞ ከም ስታንድባይ ክትኮነኒ ትኽእል እያ፣ ከም ካልእ ኣማራጺ ናይ ህይወትሲ ክትኮነኒ ትኽእል እያ። ምሳይ እንተጸኒሓ እዛ ሞያ እዚኣስ ክትኮነኒ ትኽእል እያ። ሎሚ መምህር ኣለኹ፣ ትማሊ መምህር ነይረ፣ ካብቲ ምምህርና ኣልጊሰ ኣለኹ፣ ሕጂ ኸኣ ጋዜጠኛ ኣለኹ። ካብዚ ጋዜጠኛ እውን ዋንስ አ ዴይ ታይም እንተ ደኣ ተኣልየ፣ በየናይ ሞያ ክነብር እኽእል? ኣነ ሓዳረይ ድዩ ህይወተይ ድዩ ክኣልየሉ ዝኽእልሲ እንታይ ኣለኒ? እዚኣ እሞ ማሳጅ ክመሃር ኣለኒ። ምሳይ ትጸንሕ፣ ኣብቲ ዘድለየትኒ ግዜ ኸኣ ይመሃራ ኢለ። እቲ ሳልሳይ ዕላማ ኸኣ እንታይ እዩ? ብዓቢኡ ነቲ ኢንካም ደይኮነስ፣ ኣታዊ በየን ትረኽበሉ ኢለ ጥራይ ደይኮነስ፣ ነቲ ፋሚሊ ሄልዝ ኣብ ስድራኻ፣ ኣብ ነብስኻ ክትጥቀመሉ ኸኣ ኣገዳሲ ሓጋዚ እዩ። ምክንያቱ ሰብ ክሳብ ዝተንቀሳቐሰ ድኻም ናይ ጭዋዳታት፣ ድኻም ናይ ጅማውቲ፣ ምስልቻው ናይ ነርቭታት፣ ናይ መትንታት ከጋጥሞ ናይ ግድን እዩ። ሙሉእ መዓልቲ ዝውር ትውዕል፣ ካብ ሸኾናኻ ክሳብ ሕቖኻ፣ ክሳብ መንኩብካ፣ ክሳብ ክሳድካ ቃንዛ ትመውት። እዚ ሕጂ ንሕና ክፍወስ ዝኽእል ኣይመስለናን ነይሩ። ኣብ ገዛና ኣሕዋትና፣ ኣንስትና፣ ኣዴታትና፣ ኣቦታትና ስራሕ ምስ ወዓሉ ሕቖይ እንዳበሉ እንዳተቖንዘዉ እዮም ዝድቅሱ ለይቲ። ዳንጋይ እምበር ተቖንዝየ፣ ፈርሲ ዳንጋይ እምበር ከምዚ ኮይነ እንዳበሉ ዝፈልጠሎም ዘይብሎም ብዙሕ ቃንዛ እዮም ዘሕልፉ። ሕጂ ነዚ ኸኣ ይሕግዘካ። እቲ ሓደ ኣብታ ፋሚሊኻ፣ ኣብታ ገዛኻ ከፊላዊ ፍወሳ ክትገብር ይሕግዘካ ማለት እዩ። ስለዚ በዚ ሰለስተ ዕላማታት እቲ የድልየኒ እዩ፣ ከም ዓይነ ስውርሲ የድልየኒ እዩ ኢለስ ወሲነ ናብ እቲ ትምህርቲ ኣትየ ማለት እዩ። ሃይለ፣ ቁሩብ መለሳ ምእንታን ክኾነና ክንዲ ጥረ ቃለ መጠየቕ ዝኸውን እቲ ዓይነት ተምሃርካዮ ከተርእየና ኢኻ። ቁሩብ ናብኡ ክንከይድ ኢና። ጽቡቕ። ክንደይ ወሲድልካ ገለ ድሓር ክንመፆ ኢና። እስከ ኣነ ናትካ ሓደ ደስ ዝብለኒ እቲ ሓቦኻ እዩ። ሃይለ፣ ምናልባት ስንኩል ክትበሃል ከማን ኣይትደልን ኢኻ፣ ብዙሕ እዋን ዘስተብህለሉ። ሙሉእ ሰብ እየ ብኩሉ ነገር በሃላ ኢኻ። ከምኡ ምባል ከዓ እቲ ዝበለፀ እዩ ማለት እዩ። እቲ ርእሰ ተኣማንነት እዩ ዘርኢ። ካልኣይ እስኻ ዳብል ስንክልና እዩ ዘለካ። ሓደ ናይ ዓይን ስንክልና ኣለካ። ድሓር ወተሃደራት ደርግ ዝገደፍዎ ቡምባ ወይ ፈንጂ ብቆልዓኻ ስለ ዝሓዝካ ኢኻ እቲ ናይ መግዛእቲ ከዓ ኣራኺብልካ ሓደ እቲ ዓይንኻ ብዓብዩ ስኢንካ፣ ካልኣይ ሽዱሽተ ተን ኣጻብዕትኻ ዳርጋ ገሊአን ካብ ፍርቂ ንላዕሊ ተደርሚመን እየን፣ ገሊአን ከዓ ተተንኪፈን እየን። ከምዚ ክትብለኒ ዝጸናሕኻ ግን ሞያ ናይ ማሳጅ ወይ ከዓ እዚ ምድራዝ ንብሎ ዘለና ኢድ ወሳኒ እዩ ኣብኡ። ሕጂ ገለ ክፋላት ናይ ኣእዳውካ ከዓ እተን ኣጻብዕቲ የለዋን። ኢድ ክንብል ከለና ከዓ እተን ኣጻብዕቲ ወሳንነት ኣለወን ኣብ ምድህሳስ። ምስ ማሳጅ ከመይ ተሳኒልካ? ኣብ ማሳጅ ክትመሃር እንከለኻ መጀመርያ ብክልቲኡ እዩ መቐረትሲ፣ ናይቲ ማሳጅ መቐረት ብክልቲኡ እንዳረጋገፅካ ኢኻ ትኸይድ። ዋንስ ንስኻ ትድቅስ፣ እንዳደቀስካን ኣብ ካልኦት ዝደቀሱ እናተምሃርካን ኢኻ ትኸይድ። ንኣብነት ኣነ ክመሃር ተደኣ ኮይነ ኤፍሬም ንዓኻ ደርዘካ፣ መይስካ ከዓ ንዓይ ትደርዘኒ። እቲ ፅባቐታት፣ እቲ ጌጋታት ኣብ ነብሰይን ኣብ ነብሲ ካልኦትን እንዳተምሃርክዎ ይኸይድ ኣለኹ ማለት እዩ። ስለዚ እቲ ጎደሎታት ይረኣየካ እዩ። ኣብ ከምዚ ዶ፣ ኣብ ከምዚ ዶ፣ ንኣብነት ኣነ ክደርዞም ከለኹ እስከ እዚኣ ኢድካ እዚኣ ዶ ተሪራትኒ ኣላ፣ እስከ እዚኣ ዶ ከምዚ ኮይና ኣላ ክብሉኒ እንከለዉ ሓደ ፊድባክ ስለ ዝኾኑ ዊች ኣማራፂ ክጥቀም ኣለኒ፣ እንታይ ክኸውን ኣለዎ ትብል። ሕጂ ማስት ክልተ ኢድካ ንኣብነት ከምዚ እንዳበልካ ትኸደሎ ዓይነት፣ ከምዚ ኢልካ ጎኒ ጎኒ ኢልካ ትኸደሎ። ሕጂ እዚታት እቲ ፃብዕቲ ከስርሕ ይኽእል እዩ። ሙሉእ ሙሉእ ተዘይህሉ ሓደ ፀገም ምኾነ። እዚ ግን እተን ዘለዋ ነቲ ዝድለ ናይ ኣፃብዕቲ ዲቴክሽን ኣይትንክፎን እዩ። ኣይትንክፎን። ዋላ ኣብ ገለ ገለ ተተሃስያ ወይ ተደንበዋሲ ፀገም የብሉን። ንኣብነት ስምዒት ኣሎ ማለት እዩ። እወ፣ ብዓባይ ዓባይቶም በዚኣን ክስራሕ ዝነበሮ እንተ ደኣ ኮይኑ፣ በዚኣን ብመልከቲቶን ብማእከለይቶን ክስራሕ ዝነበሮ እንተኮይኑ፣ ኣብዚኣ ፅብብ ኢለን ኣለዋ። እዚአን ፅብብ ተኢለን እዚኣን እዚኣ ንጥቀም ማለት እዩ። ኣግፋሕ ኣቢለ በዚኣ ከምዚ ይገብሮ ማለት እዩ። ሕጂ ኣብቲ እዚአን ርኢኻ ዲስታንስ ምሽ ርኢኻ ኣለኻ። ካብዚኣ ፃብዕቲ እዚኣ ናብዚኣ ዘርስ ከምዚ ጌርካ ሕቆ ንኣብነት ክትደርስ እንከለኻ እዚኣ ዓንዲ ሕቆ ዓፅሚ ዘላ ንዓይ ትንክፋን ኢኻ። ሕጂ ናይ ወሰና ስም ናቱ ዘሎ ጅማውቲ ክትደርስ ከለኻ በዚ ናፃብዕትኻ ጌርካ ከምዚኣ እንዳገበርካ ናብዚ ነታ ማእኸል ዓንዲ ሕቆ ከይተንከፍካ ማለት እዩ። ከይተንከፍካ ከምዚ ኢልካ ክልተ ደረታ ጥራሕ ክልተ ደረት ደሎ ንዑ ዓፅምቲ ከይተንከፍካ ከምዚኣ ጌርካ ክትደርስ እንከለኻ በዚኣ ፃብዕቲ በዚኣ የማነይቲ ክገብር ይኽእል እየ፣ ከም ኦፕሽን ከዓ ነዚኣ ክገብር ይኽእል እየ ማለት እዩ። ሕጂ እዚኣ እንድሕር ትፀብብ ኮይና ነቲ ዓንዲ ሕቆ ትትንክፈለይ እንተ ደኣ ኮይና እዚኣ ዓባይ ዓባይተን እዚአን ኣብዚ የግፍሖ ማለት እዩ። እዚ ግፍሕ ዝበለ ፃብዕቲ ይጥቀም ማለት እዩ። ካልኣይ ብክልተ ኣፃብዕትኻ ብሓንቲ ፃብዕትኻ ስራሕ ዝነበረ ብሓንቲ ኢድካ ስራሕ ዝነበሮ በዞም ክትገብሮ ትኽእል ኢኻ። ከምዚኣ ጌርካ ክልተ ዓባይ ዓባይትኻ ሒዝካ እዚ እንዳበልካ ክትወርድ ትኽእል ማለት እዩ። ኣብቲ ሕቆ ክትንቀሳቐስ ትኽእል። ስለዚ ክሳብ ሕጂ በዚ ናይ ሰርቲፊኬት ወሲደዮ ዘለኹ ክላስ እዘን ኣፃብዕተይ ክሳብ ሕጂ ኣፀገምቲ ኮይነን እውን ኣይረኸብክወንን ኣብቲ ትምህርቲ ዋላ ኣብ ስራሕ ማለት እዩ። ሕጂ ስደሓን እዩ ማለት እየ። ሃይለ፣ እቲ ትምህርቲ ኣብ ዘለናዮ ቃለ መሕትት ንገብረሉ ትካል ዲኻ ወሲድካዮ ዋላስ ኣብ ካልእ ቦታ? ኣብዚ ኢኻ ጌርካዮ? ኣብዚ እየ ገይረ። ኢብራሂም ቦዲ ማሳጅ ዝበሃል ኣሎ። ኢብራሂም ቦዲ ማሳጅ። እወ። እቲ ትምህርቲ ከመይ ጸኒሕካ? ከም ትጽቢትካ ዶ ጸኒሑ? እንታይ እቲ ገምጋም ናትካ? ሕጂ እቲ ትምህርቲ ቁሩብ ይውሕደካ ማለትሲ፣ እቲ ዓቕሚ፣ እቲ ሌቨል፣ እቲ ሰርቲፊኬት ኣብዚ ቁሩብ ቢዮንድ ዛት ክኸውን ትጽቢት ትገብር። እዚ ሕጂ ወሲድናዮ ዘለና ናይ 3 ወርሒ ቁሩብ ደረታት ኣለዎ፣ ይድርተካ እዩ። ንዝኾነ ዋላ ንስራሕ እውን ክሰርሕ ሲ ኣብ ገዛእ ርእስኻ ተዘይኮይኑስ ከም ሓደ ፕሮፌሽናል ኮንካ ንስራሕ ክትዋፈር ቁሩብ ይጎድለካ ነገር ምስቲ ሙሉእ ዓንተወይ ክገልጸልካ ዝጸናሕኩ ኣናቶሚክ ሜዲካል ዝኾነ ኢንፎርሜሽን ክህልወካስ ምተደልየ። ሕጂ እቲ ካሪክለም ቁሩብ እዚ ዓድና ዘሎ ቁሩብ ብርኽ እንተዝብል ጽቡቕ ምኾነ ይብል ኣነ ከም ትጽቢተይ ማለት እዩ። ምኽንያቱ ሰብ ኣደቂስካ ክትደርዝ እንከለኻ ዝኾነ ኤረር ክመጸካ ከሎ ወይ ዝኾነ ዋሕዲ ፍልጠትካ ገለ ጸገም ክፍጠር ከሎስ ሰብ ስለ ትሃሲ ዘለኻ ቁሩብ እቲ ካሪክለም ስፍሕ ዝበለ እንተዝኸውን፣ ኣብ ቲዮሪ ከኣ ብርኽ፣ ኣብ ቲዮሪ ኣብ ክለሰ ሓሳብ ዝያዳ ዝጸቐጠ እንተዝኸውን ሞስት ኣገዳሲ ምኾነ ነይሩ ይብል። ኣነ ከምዚ ትጽቢተይ፣ ከምቲ ትጽቢተይ ቢዮንድ ዛት ክኸይድ ኢለ ይሓስብ ነይረ፣ ግን ውሒዳትኒ፣ ንእሽተይ ውሒዳትኒ ይብል ማለት እዩ። ሕጂ ኣነ ከምቲ ትጽቢተይ፣ ከምዚ ብደገ ዝረኣኽዎ እቲ ዓቕሚ ዘይምህላው እዩ እምበር፣ ወይ እውን እቲ ተኽእሎታት ዘይምህላው እዩ እምበር፣ ኣብ ሃገራት ኤውሮጳ እታ ሓንቲ ኮርስ ትበሃል፣ ንሕና ኣነ 3 ወርሒ ተማሂረያ ኣለኹ። እታ ሓንቲ ኮርስ ትበሃል፣ እዛ 3 ወርሒ ተማሂረያ ዘለኹ፣ ኣብ በዓል ኤውሮጳ ዳውንሎድ ገለ ገይረ ዝረኣኽዎ፣ ናይ 800 ሰዓታት እያ ትብል እታ ቀዳመይቲ። 800 ሰዓት። ሕጂ በብሰዓት ንመዓልቲ እንተ ደኣ ጌርካዮ፣ ኣብ ሰሙን ሰለስተ ተጌርካዮ፣ ናብ ዓመት፣ ዓመትን ፈረቓን ክሳብ 2 ዓመት ዝጽጋዕ ኮርስ እዩ። ሕጂ ተመክሮ ኣብኡ ኣሎ፣ ፍልጠት ኣብኡ ኣሎ፣ ክልሰ ሓሳብ ኣብኡ ኣሎ፣ ግብሪ ኣብኡ ኣሎ። ሕጂ 3 ወርሒ ክትብል ከለኻ ኣመና ጸቢቡ ከም ዘሎ ይረኣየካ ማለት እዩ። ሕጂ ሞስት ከይደ እውን ሕጂ ምስዚ ዘለኒ ባህጊ፣ ምስዚ ነቲ ማሳጅ ኣፍቂረዮ ዘለኹ፣ ማራ ፈትየዮ ዘለኹ፣ ከይደ ክመሃር እውን ኣይምጸላእኩን። ዓቕሚ ዘይምህላው እዩ እምበር፣ ሓንቲ ኮርስ ኣብ ኤውሮጳ ወሲደ ክመጽእ ኣይምጸላእኩን። ምኽንያቱ እዚ ጥራይ ደይኮነስ ካልእ ዕላማ ከኣ ስለ ዘለኒ ማለት እዩ። ዕድላት ተተረኺቡ ምኸድካ ማለት እዩ። ያ፣ ምኸድኩ ነይረ። ሕራይ፣ ጽቡቕ ዕድል። ዕድሜና ኣኽቢርኪ መምህር ሮዛ ሰሎሙን ኣብዚ ብዛዕባ እቲ ሞያኺ ንህዝቢ ከተካፍሊ ፍቓደኛ ብምዃንኪ ብስመይን ብስም ተኸታተልትን ነመስግነኪ። ጋዜጠኛ ሃይለ ደብረጽዮን ከም ዝረኣናዮ ዓይነ ስውር እዩ። ቅድሚ ሕጂ መምህር ነይሩ። ብድሕሪኡ ኸኣ ጋዜጠኛ ኮይኑ ኸኣ ነዊሕ ዓመታት ሰሪሑ ኣሎ። ጎኒ ጎኑ ሕጂ እዚ ናይ ማሳጅ ሞያ ወይ ከኣ ናይ ምድራዝን ምፍሓስን እንብሎ ሞያ ተማሂሩ ኣሎ። እስከ ብዛዕባኡ ኢና ከነዕልል እሞ ቅድሚ ናብኡ ምእታውና ናይ ፈለማ ዓይነ ስውር ከኣ ስለ ዝኾነ እሱ እቶም ተምሃሮኺ ምስኡ ተተሓሒዙ ከነዕልል ፍቓደኛ ስለ ዝኾንኪ እየ ዘመስግነኪ ዘለኹ። እሺ። ቅድሚ ናብኡ ምእታውና ግን እቲ ሞያ እንታይ እዩ ዝመስል? ኣብዚ ዓድና ኮይኑ እዩ ንሕና ንሰርሐሉ ገለገለ እምበር ኣብ ካልእ ዓዲ ክረኣይ ከሎ መብዛሕትኡ እቶም ብዓይነ ስውራን ዝተባሕተ ሞያ እዩ ናቶም እዩ። ዝበሓት። ዝበሓት ኣገዳስነት የብሉን ዓይኒ ኣብኡ ኣብቲ ሞያ። እሺ፣ መጀመርታ ኣብቲ ሞያ ዓይንና ኣየገድስን እዩ። ገለ ኣገዳስነት ክህልዎ ይኽእል ይኸውን። እቲ ሰብ ኣብ ከመይ ዓይነት እንታይ ዝበሃል ኩነታት ኣሎ፣ በቲ ትገብሮ ጸቕጠት ቃንዛ ይስምዖ ኣሎ ድዩ፣ ኣበየናይ ክትጸቕጦ ከለኻ ጽቡቕ ስምዒት ብገጹ ምልክት ይህበካ ኣሎ። ኣብ ከምኡታት ኣገዳስነት ክህልዎ ይኽእል እዩ። ግን ከም ከሰናኽለካ ገለ ዝኽእል ዓይነት ከ ኣይኮነን። ከም ዓይነ ስውር መጺኡ ክመሃር ገለ ከሎ መጀመርታ ኣየገረመንን ኣይሓደሰንን ገለ ይብለካን እየ። ንእሽተይ የገርመካ፣ ንእሽተይ ክሳይ ይኾነካ። ከምዚ ክኽእሎ ድየ ገለ ትብል። ዝሓገዘኒ ኣነ ክመሃር ከለኹ ምሳይ ዓይነ ስውር ፌበን ሽማ ትመሃር ነይራ። ጓል ኣንስተይቲ። ጓል ኣንስተይቲ ፌበን ሽማ ምሳይ ዓይነ ስውር። ብድሕሪኡ ረኸብኳን ኣበይ ኣላ ገለ ክሳይ የብለይን። ሰርሐሉ ኣላ ዶ ኣብ ከመይ ኩነታት በጺሓ በቲ ሞያ ገለ ኣፍልጦ የብለይን። ግን ምሳና ተማሂራ ከመይ ዓይነት ኣመሃህራ ገለ ትኸይድ ነይራ ንእሽተይ ክሳይ ነይርኒ። ሃይለን ክስታይን ምስ መጹ በሪሁ ሽሙ ኣለዎ ካልኣዩ ምስ መጹ ኸኣ ከምዚ ከይከብደኒ ገለ ኣይፈራሕኩን። ጥራይ ዕድል ሃቡኒ ገለ ኢልዮ ማለት እዩ። ጥራይ ዕድል ሃቡኒ ከምዚ ኣብ ናጻ ዝኾነ ቦታ ምጹ ገለ ገለ ተባሂልና ጽቡቕ ናይ ትምህርቲ ግዜ ነይሩ። ካብ ዝተማሃርዎ ዝተማሃርኩዎ ይበዝሕ ኣነ ካብኦም ዝወሰድኩዎ ማለት እዩ። ከምዚ ዓይኒ ሃሊካ ናይ ዝተጠቀምካሉ ወይ ገለ ገለስ ትርጉም የብሉን። ዓይኒ ሃልየኒ ኢለሲ ከምዚ ክንደይ ኣሎ ኮፍ ኢሉ ተጸጊዑ ገለ ዝውዕል ስንክልናሲ ከምዚ ሓደ ነገር ንኸይትበጽሖ ወይ ገለ ዝዓግተካ እዩ። ባዕሉ ዝብሎ ሃይለሲ ከመይ እሞ ምስ ስንክልናኻ ከም ዝበልካዮ ብዙሕ ዓይነት ሞያታት ስራሕ ገለ ገለ ገይሩሉ እዩ። ሕጂ ኣየሰናኸለካን ወይ እንታይ የሸግረካ ኣብ ህይወትስ እንታይ ይጽግመካ ወይ ከሸግረኒ ኢልካ ትሓስቦ ገለ ኢልካ ምስ ሓተትናዮሲ ስንክልናስ ንሓደ ነገር ክበጽሖ እየ ገለ ኢልካ ራእይ ግበር እሞ ወይ ጠምት ከይበጻሕካዮ ወይ ካብኡ ንኸይትበጽሕ ዘትርፈካስ እሱ እዩ ስንክልና ኢልካ። ተዘይተሰናኺለ ወይ ተዘይተሪፈስ ስንክልና የብለይን። ልክዕ ኣብ ጸልማት ኣለኹ ኢልካ። ከምዚ ጸልማትሲ ንሓደ ወዲ ሰብ የድልዮ እዩ ኣብ ህይወቱ። ስለ ዘድልየና እዩ ከኣ ለይቲ ገይርልና ገለ ኢልካ። ከምዚ ከም ተራ ነገር እዩ ተቐቢልዎ። ልዕሊ እቲ ጥዑይ ክኸይድ ከም ዝኽእል ይኣምን እዩ ንሱ። ኩላትና እቶም ንሪኦ ከኣ ንኣምን ኢና ማለት እዩ። ስለዚ ብግብሪ ከመይ ነይሮም? ብጣዕሚ ጽቡቕ። ጽቡቕ። ኣየድግመካን ከማን። ካብቶም ካልኦት ኣይሓመቑን። ፍጹም ኣይሓመቐን። ስለዚ ብቑዓት መምሃራን ኮይኖም ክሰርሑ ይኽእሉ እዮም። ብፍላይ ሃይለ ሕጂ ክሰርሓሉ እዩ ዝብል ዘሎ። ብቑዕ መምህር ኮይኑ ክሰርሕ ይኽእል። ክምህረሉ ይኽእል፣ ዋላ እውን ክሰርሐሉ ይኽእል ዝብል ክሳይ ኣለኒ። መምህር ሮዛ፣ እስኺ መንእሰይ ኢኺ። ኣብ ከምዚ ዓውዲ ዝሰርሕ ሰብ ከኣ እቲ ሕብረተሰብና ገና ትፍልጡ፣ ካብ ነብሰይ ጀሚርኪ እውን እኹል ብዛዕባ እዚ ሞያ እዚ ስለ ዘይብልና፣ ብኻልእ ዓይነት እውን ንጥምቶ ክንህሉ ንኽእል ኢና። እዎ። ናትኪ ኣረኣእያ ከመይ እዩ? ኣነ ከም ተገልጋሊት ኮይነ ክመጽእ ከለኹ ተሓካሚት ይእምና ንነብሰይ። እቲ ዘገልግለኒ ዘሎ ሰብ ከኣ ከም ሓኪመ ይሪኦ። ኣነ ማሳጅ ክሰርሕ ኢለ ጋውን ክገብር ከለኹ፣ እቲ ዝመጽእ ሰብሲ ተሓካሚ ከም ምዃኑ እየ ዝኣምን። ልክዕ ከምቲ ካልእ ሓኪም ንኽሕከም መጺኡ ኣሎ ኢለ እየ ዝሓስብ ማለት እዩ። ኣነ ኸኣ ልክዕ ከምቶም ካልኦት ሓኪም ኣብታ ገዛ ክሳዕ ዘለኹ ወይ ኣብታ ዝሰርሓላ ቦታ ክሳዕ ዘለኹ ከም ሓኪም እየ ዘምና ንነብሰይ። እሱ ኸኣ ከም ሓኪም ንኸእምና ኸኣ ክሳይ ይገብር ማለት እዩ። ከምዚ ኩሉ ነገር ኣብ ርእስና እዩ ዝዳሎ። ክሕከም ተመጺአ ካልእ ነገር ኣብ ርእሰይ ኣየዳሉን እየ። ሰብ ክሕክሞ ኢለ ተመጺአ ኸኣ ኣነ ኸኣ ከምኡ ማለት እዩ። ከም ስራሕ፣ ናይ ስራሕ ሓላፍነት ወሲድካ ክስራሕሉ ዘለዎ እንታይ ዝበሃል እዩ ዝብል፣ ተገልጋሊ ኸኣ ክሕከም ይኸይድ ከም ዘሎ ወይ ክፈወስ ይኸይድ ከም ዘሎ ኸኣ ተረዲኡን ኣሚኑን ክመጽእ ኣለዎ ማለት እዩ። እወ፣ ብኻልእ ይረአ እዩ፣ ብኻልእ ይጥመት እዩ። ከምዚ ንእሽተይ ስለ ድሒርና ዘለና ከይንኸውን። ኣይ ክስታይ ኣይኮንናን። ድሒርና ስለ ዘለና። ንእሽተይ ስለ ድሒርና ዘለና ንሕና ማለት እዩ፣ እቲ ሕብረተሰብና ማለት እዩ። እምበር፣ ከመይ እዩ ውጽኢቱ ኣብ ጥዕና ደቂ ሰብ? ብጣዕሚ ኣገዳሲ እዩ። ሓደ ሰብ ኣትሊስት ኣብ ወርሒ ክልተ ግዜ ወይ ሓንቲ ግዜ ግድን ክጥቀም ኣለዎ። ኩላትና ማለት እዩ፣ ዝኾነ ይኹን። ገለ ኮፍ ኢልካ ትውዕል፣ ገለ ጠጠው ኢልካ ትውዕል፣ ገለ ንኩሉ ሰብ ሲ ኣገዳሲ እዩ። ኣብ ስፖርት ዝሳተፍ ሰብ ኣብ ሰሙን ክልተ ግዜ ክጥቀም ኣለዎ። ካልእ ሰብ ከኣ ኣብ ወርሒ ውሒዱ ተባሂሉስ ክልተ ግዜ ወይ ሓንቲ ግዜ ክንጥቀም ኣለና ማለት እዩ። ኣብ ገዛኻ ክትጥቀመሉ ትኽእል ዶ? ከም እወ። ውልቀ ሰብ ንኣብነት ሲ ኣነ ምስ ደቀይ ምስ በዓልቲ ቤተይ ክጥቀመሉ እኽእል ዶ? በንጻሩ ከኣ ካብ ስድራይ ከኣ ከምኡ ንዓይ ከገልግሉኒ ይኽእሉ ዶ? ይከኣል እዩ። ብፍላይ ሎሚ ከምዚ መጽሓፍ ኣላ ናይ ሳሙኤል ፍጹም ናይ ማሳጅ፣ ከም ብቋንቋና እያ፣ ስእልታት ኣለዋ፣ ከመይ ዓይነት ኣደራርዛ፣ ናበይ ንደርዝ፣ ገለገለ እኹል ሓበሬታ ዘለዋ። ካልእ ቪድዮ ገለ ተሰኒኻ ኣብ ገዛኻ ንገዛኻ ክትጥቀም ትኽእል ኢኻ። ኣብ ኦፊስ ኣብ ሲዳ ኮይንካ ዝግበር ማሳጅ ኣሎ። ኣብ ኦፊስ ኣብ ሲዳና ኮፍ ኢልና ክንገብር ንኽእል ኢና። ኣብ ናይ ስራሕ ከምዚ ምስ ዘይቲ ወይ ድማ እኹል ግዜ ኣብ ዘይህልወና ግዜ ኸኣ ናይ መንጸፍ ማሳጅ ኣሎ፣ ከም ስትሬሽን ነገር። እሱ ኸኣ ክንጥቀም ንኽእል ኢና ማለት እዩ። ምስ ኣካላዊ ቅርጺ ረብሓታት ኣለዎ ዶ? ሓደ እቲ ጎኒ ጎኑ እቲ ጥዕናዊ ጥቕምታት ነግርና ጽቡቕ እዩ። እዋ። ምስኡ ኸኣ ዝብሎ ዘለኹ ቅርጺ ሰብነትካ ኣብ ምሕላው ከ ተራ ኣለዎ ዶ? ቅርጺ ሰብነት ኣብ ምሕላው ተራ የብሉን። ውሽጣዊ ጥዕና ግን ንዝሮት ደምና ቅልጡፍን ንቑሕን ይገብሮ። ኣብ መለጋግቦ ዝፍጠር ኣሲድ ድማ ብመንጽሩ የትሕቶ። ዝተዛነየ ርእሲ ኸኣ ይህልወካ ማለት እዩ። ስትረስ የፈኹሰልካ፣ ድኻምካ፣ ዝተቖጸረ ጭዋዳ፣ ዝተጨበጠ ዝኾነ ነገር ከኣ ኣይህልወካን። ብዓቢኡ ኸኣ ምስጢር ኣካላት ንምፍላጥካ ይሕግዘካ ማለት እዩ። ኣብ ኣካላትካ ዝኾነ ጥረ ይፍጠር እሞ፣ ዝኾነ ጽክታት ድዩ ዋላ ገለገለ ይፍጠር፣ ቃንዛ ስለ ዘይገበረካ ኣይትፈልጦን ኢኻ፣ ኣይትድህስሶን ኢኻ። ኣብ ማሳጅ ግን ነፍሲ ወከፍ ነብሲ ስለ ትትንከፍ ብኡ ክፍለጥ ይኽእል እዩ። ቃንዛ ክህልዎ ኢልካ ዘይትሓስቦ ቦታታት ከኣ ምስ ተተንከፈ ቃንዛ ይገብረልካ። ካብ ምንታይ መጺኡ ገለ ኢልካ ከኣ ብዛዕባኡ ሽዑ ገለ መርመራታት ናይ ሕክምና ዲኻ ትገብር ወይ መጽናዕትታት ትገብር ከኣ ዓቢ ተራ ኣለዎ ማለት እዩ። ኣነ ሕጂ እውን ናብቲ ኒሕኻ እንድየ ክምለሰ። እሺ። እንታይ ማለት እየ? እዚ ዘለናዮ ቦታ ማይጭሆት እዩ። እዋ። ኣብ ማይጭሆት ኣብዚ ኢብራሂም ቦዲ ማሳጅ ኢኻ ዘለኻ። ኣብዚ መጺኻ ኢኻ ትመሃር ነርካ። እዋ። ሓደ ጎኒ ጎኑ እቲ ናይ ጋዜጠኝነት ስራሕ እውን ኣብ ስራሕ መንግስቲ ኣለኻ። እዋ፣ እዋ። ገዛኻ ክሪኦ ከለኹ ዓዲ ጓዕዳድ እዩ ኔው እዩ። እዋ። ኣስመራ ዝፈልጣ ሰብሲ ካብ ኣስመራ ውፅእ ኢልካ እዩ ማለት እዩ። መጓዓዝያ ኸኣ ከምቲ ከም ድላይካ እውን ክትረኽቦ ኣይትኽእልን ኢኻ። ብፍላይ ከኣ ኣብ እዋን ኮሮና እዩ ዘሎ ሕጂ። ሎክዳውን። ከመይ ገይሩ ሰልጠካ ነይሩ? ከመይ ጌርካ ተተኣኻኽሎ ነይርካ ግዜ? ዋይ፣ እዚኣስ ሓቅኻ ኢኻ ኤፍሬም፣ ማራ ተሸግረኒ ዝነበረት እዚኣ እያ፣ እታ ዝዓበየት ብድሆ ዝነበረት ኣብዚ ናይ ትምህርቲ ግዜ። ናይ ብሓቂ ኣዝዩ ብርቱዕ ብድሆ ነይርዎ። እቲ ሓደ ናይ ስራሕ ጸቕጢ ኣሎ። ካብ ስራሕ ድሕሪ ሰዓት 5 ወጺኤ ናብዚ ዝመጽእ። ናብዚ ክመጽእ ከለኹ ኦልሞስት ዳርጋ 4 5 ኪሎ ሜትር ብእግረይ ናብዚ ይመጽእ ማለት እዩ። ካብ ፎርቶ እንዳ ዜና ናብዚ ይመጽእ። ሰለስተ ግዜ ኣብ ሰሙን ናብዚ ይመጽእ ማለት እዩ። እዚ እቲ ድኻም ናይ ኣካላት ጥራይ ቀሊል ኣይኮነን። ኣብ ርእሲኡ መጓዓዝያ፣ ኣብዚኣ ንእሽተይ ድንጉይ ተኢልካ ባስ ትስእን እሞ፣ ናብ ታክሲ ኢኻ ትኣቱ። ዳርጋ ንመዓልትስ ኣይኮነን ነቲ ትምህርቲ፣ እታ ትምህርቲ ናታ ክፍሊት ኣለዋ። እቲ ንኽትመሃር ናይ መጓዓዝያ ናይ ታክሲ ተጥፍኦ ጥራይ ከኣ በቃ ደይሊ ናብ 40 ቅርሺ፣ 30 ቅርሺ እንዳኸፈልካ ኢኻ እየ ዝመሃር ነይረ። ሕጂ ንዓይ ጥራይ ደይኮነስ ዋላ ነቲ ሓዳረይ ከማን ሰሪቐዮ፣ ቁሩብ ገንዘብሲ ሰሪቐዮ ነቲ ናብራይሲ። ባህጊ ናይቲ ትምህርቲ፣ ናይቲ ሞያ ከጥርዮ ኣለኒ። እዚስ ንስድራይ ሓጋዚ፣ ንህይወተይ ሓጋዚ ስለ ዝኾነ፣ ዋላ መስዋእቲ ከፊለ ክውድእ ኣለኒ ስለ ዝበልኩ እየ እምበር፣ ኣዝዩ ከቢድ። ብመጓዓዝያ ኣይትበል፣ ብድኻም ጉልበት ኣይትበል፣ ብፋይናንሻል ኣይትበል። እዚኣስ ሓደ ከምዚ ኣብ ኢንተርቪው ምስ ረኣየኒ ሰብኣይ፣ በል ክትተባባዕ ኢለ እየ ኢሉስ፣ ሓንቲ ሰበይትን ሓንቲ ሓደ ዝሰደዱለይ፣ መ100 ዶላር ኣብዚ ቻነል ምስ ረኣዩኒ፣ መ100 ዶላር ሰዲዶምለይ። ዋእ፣ እዚአን እሞ ጽቡቕ ካብ መጻስ ኣብዚኣ ደየእትወን፣ ክጥቀመለን ኣለኒ፣ ኣብዚኣ ክመሃር ኣለኒ ኢለ ናበአን ኣእትየየን ማለት እዩ። ሕጂ እሰን ጥራይ፣ ናተን ጥራይ ዘይኮነ፣ ነቲ ሓዳረይ ከኣ ሰሪቐዮ። ምኽንያቱ ቆልዑ ኣለዉ፣ እሶም ኩሉ ነገር ኣድልዮም፣ ክራይ ገዛ ኣሎ። ሕጂ ኔጌቲቭ ዝኸድኩሉ ኣዋርሕ ነይሩ፣ ዳርጋ ኣብ ልቓሕ ዝኣተኹሉ፣ ኣብ ብርቱዕ ጸገም ዝኣተኹሉስ ነይሩ ማለት እዩ። ኣብ ርእሲኡ ከምዚ ትርእዮ ዘለኻ፣ ምስዚ ሕጂ ሓድሽ ቻነል ጀሚርናዮ ዘለና ኤፍሬም፣ ሞር ዛን 10,000 ዝኸውን፣ ልዕሊ 10,000 ዝኸውን ወጻኢታት ጌርና ኣለና፣ ንርከበሉ ይንርከበሉ። እዚ እውን ጸቕጢ ነይርዎ ንዕኡ። በቲ ሓደ ከኣ ብኹሉ ነገር ናይ ምንባር ዕድላት ከተጣጥሕ ክትብል ትኣትዎ ሪስክ እዩ። ሕጂ ምስ ኩሉ ሙሉ ረኣይኻ፣ ብጉልበት፣ ብገንዘብ፣ ዋላ እቲ እምሮኻ ከኣ ትጭነቕ። ናይ ብሓቂ እዚ ዶ ይሽገር ይህሉ፣ ስድራይ ዶ ደቀይ ዶ የጥሚ ይህሉ፣ ስድራይ ደቀይ ዶ ይዓርቁ ይህሉ፣ እዚ ኩነታት ከመይ ከላግቦ እየ ኢልካ ስለ ትሽገር፣ ሃሪሽ እዩ ነይሩ። ምምራቐይሲ ክንዲ እቲ ናይ ኮሌጅ ተመረቕክዎ እዩ የሐጒስኒ፣ እንኳዕ ወዳእኩ ኢለስ ዘፍ ኢለ ማለት እዩ ሕጂ። እቲ ብድሆታት ኣሎ እንዲ ሃይለ? እወ። ብድሆታት ከኣ ትሰግሮ ኣለኻ። ከም ትብሎ ዘለኻ ህይወት ከምኡ እያ። ልክዕ። ናብራ ይጽንክር፣ ግን ንዑ ንምስጋር ከኣ ትባላሓት ማለት እዩ። ንስኻ ትባላሓቶ ዘለኻሲ ጽቡቕ እዩ እቲ ምብልሓት። ንፈትን ኢልካ እውን እዚ ናይ ኢምና ምፍታን ባዕልኻ ተመሓድሮ፣ ባዕልኻ ትገብሮ። ምኽንያቱ እቲ ቅድሚ ሕጂ ንሰርሓሉ ዝነበርና ኤምኤን፣ እቲ ወናኒኡ ብደገ እዩ። ብዙሕ እውን ዘዕግበካ ስለ ዘይኮነ፣ እስከ ባዕልና ንፈትን ዝበል ኢልና ጀመርናዮ። ግን ወጻኢታት ክትገብር ኣለካ መጀመርያ። ደሓር ከኣ እንድሕር ደኣ እቶም ተዓዘብቲ በዚሖም ከኣ ንወጻኢታትካ ሸፊንካ ከኣ ከም ዝትብሎ ከኣ ናብራኻ ከተመሓድር ትኽእል ኢኻ። ኣብ ከምኡ ምእታውካ እውን እቲ ዓቢ ሞራል እዩ ወይ ዓቢ ኒሕ ኣለካ። ብድሆታት ኣሎ። እወ። እዚ ትብሎ ዘለኻ በዚ ከኣ መሊስካ ከኣ ሳልሳይ ከኣ ፈቲንካ ዘለኻ። ምኽንያቱስ እታ ዘላ ዕድመሲ እናበዳህካ ምኻድ እያ፣ ነቲ ብድሆ ከኣ ምስጋር እያ። እዚ ዓቢ ነገር እዩ። ናብቲ ሞያ ግን ክመጽእ፣ ንስኻ ሕጂ ናይ ፈለማ ናይ ሃገርና ዓይነ ስውር ተምሃራይ ኢኻ ማለት እዩ፣ ኣብዚ ሞያ እዚ፣ ኣብዚ ናይ ማሳጅ። እዚ ማሳጅ ክትብለኒ ከም ዝጸናሕካ ብክልሰ ሓሳብ ኣለዎ፣ ብግብሪ ከኣ ትምህርቲ ኣለዎ። ሕጂ ንዓይነ ስውራን ኣብ ግምት ዘእተወ ድዩ እቲ ናቱ ኣሰራርሓ ወይ ካሪክለም ክንብሎ፣ መሰሰልጠንትኻ ከ? ምኽንያቱ ናይ መጀመርያ ዓይነ ስውር እንድሕር መጺኻዮም ሲ ንዖም ከኣ ሓድሽ ክኾኖም ይኽእል እዩ። ልክዕ። ከመይ ትሳነዩ ነይርኩም ማለት ሲ ከረድኡኻ፣ ክምህሩኻስ እስከ ኣብዚ ኸ ገለ በለና። እቲ ካሪክለም ንዓይነ ስውራን ተባሂሉ ዝተዳለወ ኣይኮነን። ግን ኣብቲ ደገ ንኸምኡ ተባሂሉ፣ ሕጂ ከምዚ ዳውንሎድ ዝገበርክዎ፣ ካብ ገለ የዕሩኽ ዝረኸብክዎ ኣሎ። ንኸምኡ ኢሉ ግምት ይህበካ፣ ጽሑፋት ገለ ትረክብ ኢኻ። ኣብ ደገስ ንዓይነ ስውራን ተባሂሉ ዝዳሎ ካሪክለም ኣሎ። ኣብዚ ክሳብ ሕጂ ኣይተዳለወን ጸኒሑ። ዋላ ኣነ ክኣቱ ከለኹ፣ ዳርጋ እቲ ዝበዝሐ ክፋል ናይዚ ትምህርቲ ብጽቡቕ ድሌት ናይ መማህራን፣ ናይ ኣሰልጠንቲ፣ ብጽቡቕ ድሌት ናቶም፣ መምህር ሮዛ ትበሃል ኣላ። እሳ ብዝወሰደቶ ማለት ቀሪባ፣ ናባና ቀሪባ ከምቲ ክንርዳኣና ዝግብኦ ብኣተሓሕዛኣ ድዩ፣ ብባህርያታ ድዩ፣ ብኩሉ እንትናኣ ናባና ቀሪባ፣ ካልኣይ ዓይነ ስውር ነይሩ፣ ናባና ቀሪባ እያ ተረዳእና ነይራ። ሕጂ እቲ ናታ ባህሪ፣ እቲ ናታ ጠባይ፣ እቲ ናታ ቅርበት እዩ ሓጊዝና እምበር፣ እቲ ትምህርቲ ንዓይነ ስውራን ተባሂሉ ዝተዳለወ ኣይኮነን። እሳ ግን መስዋእቲ ከፊላ ዳርጋ ሕላፍ ሰዓት ከይተረፈ ስለ ትምህረና ዝነበረት፣ ናይ ብሓቂ በዚ ኣጋጣሚ ከመስግና ይፈቱ። ካልእ ሰብሲ ዋላ ምስ ዓይነ ስውራን ናይ ዘይምቕራብ ባህሪ እውን ኣለዎ። እንታይ እዮም ኢሉ ስለ ዝጭነቕ ኣይለግበካን እዩ። ዋላ ዝኾነ ነገር ከርእየካ፣ ከፈትነካ ኣይደልን እዩ። እሳ ግን ቀሪባ፣ ኣብቲ ናትና ኩነታት ኣትያ፣ እዛ ጻብዕትኩም እዚኣ፣ እዛ ኢድኩም እዚኣ እንዳበለት እንዳ ኣዳሃሰሰት ብዝግባእ። ሕጂ ነቶም ዝርእዩስ እዚኣ እዚኣ ከምዚኣ ግበርዋ ኢላ ኖርማል ክትከይድ ትኽእል ነይራ። ንዓና ግን ቀሪባ ኣእዳውና ሒዛ ብከምዚ እንዳገበረት ንኩሉ፣ እቲ ጸቕጥታት ናይ ኮቪድ እውን ንገዛእ ርእሱ ሳኒታይዘር፣ ኣልኮል ገለ ኩሉ እንዳዳለወት፣ ነቲ ትምህርቲ ብግቡእ ከም ዛዝሞ ደኣ ገይራትና እምበር እቲ ካሪክለም ናትና ኣይኮነን። ዛትስ ዋይ ብኸምኡ እየ ንደገ እንተዝኸይድሲ፣ ነቲ ናይ ዓይነ ስውራን ዝመሃርዎ ካሪክለም ምረኸብክዎ እሞ ብኡ ምተምሃርኩ። ተማሂረ ከኣ ናብዛ ዓዲ መጽየስ፣ ገለ ነገር ከበርክት ኢለ ዳሕራይ ዝያዳ ንዛረበሉ ምሓሰብኩ ዝብሎ ማለት እዩ። ሕጂ ናታ እዩ፣ ናይታ መምህር ዓቕሚ ወይ ናታ ናይ መምህር ተወፋይነት እዩ እምበር፣ ካሪክለምሲ ንዓና ኢሉ ዝተዳለወ ኣይኮነን። እቲ ምርድዳእ ከመይ ነይሩ ምስቶም ኣሰልጠንቲ? ደሓን ድዩ? ደሓን። ኣስ ቀልጢፎም ዶ ለሚዶሞ ምሳኻ ማለት እየ? መንእሰያት እሶም ምዃኖም። ንዝርእዩ ሰባት እንድዮም ከብሉ ጸኒሖም። እወ። ንዓይነ ስውር ምስ ረኸቡስ ወይ ዝያዳ ዶ ኣቓልቦ ገይሮምልካ? ጽቡቕ ኣቓልቦ እዮም ገይሮምልና እየ ዝብል። ሕጂ እሶም ከመይ ተሰሚዕዎም ንሕና ምስ መጻና፣ እንድዒ ማለትሲ፣ ግን ንዓናስ ኣየጋየሹናን። እትው ምስ በልናስ ጽቡቕ ተቐቢላትና፣ ጸገም የብሉን ኢላትና። ክንመሃር ንኽእል ኢና ምስ በልና ጸገም የብሉን። ብፍላይ ኣብቲ ውሕድ ዝበለ ተምሃሮ ዘለውዎ ክላስ እንተ ደኣ ኮይኑ፣ ዝያዳ ግዜ ሂበ ንዓኹም ክምህረኩም፣ ዝያዳ ኣቴንሽን ክህበኩም ይኽእል እየ፣ ጸገም የብሉን፣ ክምህረኩም ይኽእል እየ ምስ በለትና፣ ንሕና ኸኣ ተሓጒስና፣ ጽቡቕ ኢልና ኣቲና። ከምቲ መብጽዓኣ ኸኣ ገይራ ጽቡቕ ምሂራትና ማለት እዩ። ክቡራትን ክቡራንን ተኸታተልቲ ኢምና ወይ ኤሪትሪያን ሚድያ ኔት ኣስመራ፣ ተመሊስናኩም ኣለና። ሕጂ ዕላልና ክንቅጽል ኢና ምስ ሃይለ። ሃይለ፣ እዚ ሞያ ናይ ምድራዝ ንኽልቲኡ ጾታ ዝምልከት ድዩ? ኣብነትሲ ሓደ ወዲ ተባዕታይ ንጓል ኣንስተይቲ ክደርዛ ክእል ድዩ? ብዓይኒ እቲ ሞያ ማለት እየ። ከምኡ እውን ጓል ኣንስተይቲ ንወዲ ተባዕታይ እዚ ዓይነት ናይ ቦዲ ማሳጅ ክትገብረሉ ትኽእል ድያ? እቲ ስነ ፍልጠት እንታይ ድብል? እዚ ኣገልግሎት እዩ ወይ ፍወሳ እሞ ንበሎ። ሕጂ ኣብ ሕክምና እንተኸድካ፣ እስኺ ንወዲ ኢኺ ክትሕክሚ ወይ ንጓል ክትሕክሚ ኣለኪ እስኺ፣ እስኻ ወዲ ስለ ዝኾንካ ንወዲ ክትሕክም ኣለካ ዝብል ሕጊ የለን። ሕጂ እስኻ ኣእምሮኻ ኣገልግሎት ይህብ ኣለኹ ኣብ ዝብል መረዳእታ ክትቃንዮ ክትክእል ኣለካ። ካብኡ እንተ ደኣ ወጺኻ፣ እስኻ ዘይኮንካ ዋላ እቲ ዶክተር ዝበሃል ወይ እቲ ሜዲካል ዶክተር ወይ ሓኪም ዝበሃል እውን ኣቢዝ ክፍጽም ይኽእል እዩ ማለት እዩ። ስለዚ ቁጽሪ ሓደ ወዲ ንጓል፣ ጓል ንወዲ ክትደርዞ ትኽእል እያ። ኣገልግሎት እያ ትህቦ ዘላ። ናይ ጅማውቲ ምዝርጋሕ፣ ናይ ሰራውር፣ ናይ ዑደት ደም ምቅልጣፍ፣ ናይ ቃንዛ ሕቖ፣ ቃንዛ እግሪ፣ ቃንዛ ዝተፈላለየ ናይ ክፋል ኣካላት፣ ናይ ጅማውቲ ቃንዛ እያ ትፍውሰሉ ዘላ ወይ እዩ ዝፍውሰላ ዘሎ። ስለዚ ነቲ ኣሰካፊ ዝበሃል ኣብ ኣንጻር ጾታ ናብ ሴክሹዋል ዝኾነ ኣተሓሳስባታት ዝወስድ ኣይብሎን እየ። ሕጂ ዕላማኻ ይውስኖ። ዕላማኻ ይውስኖ። ሕጂ ንሴክስ ዘገልግል ማሳጅ እውን ኣሎ። ንሰብኣይን ሰበይትን፣ ንፍሬንድስ፣ ንኣዕሩኽ ከገልግል ዝኽእል ዓይነት ማሳጅ ኣሎ። እዚ ግን እቲ ንውልቅኻ ትብሎ ደኣ እምበር ነቲ ኣገልግሎት ትህቦ ኣይኮነን። ኣብ ኣገልግሎት ከኣ ኩሉ ግዜ ክትደርዞም ዘይግባኣካ ከባቢታት ኣለዉ። ክሳብ እዚ ዝኸውን ሰለፍ ክትደርዝ እንከለኻ፣ እዚ ሓሊፍካ ኸዓ ካብዚ ጀሚርካ ክሳብ እዚ ዘሎ ትደርዝ፣ መሊስካ እዚ ዘሎ። ሕጂ ጓል ኣንስተይቲ እንተ ደኣ ኮይና፣ እዚ ናይ ኣፍ ልቢ ዘሎ ገለ ክፋል እስኻ ክትደርዞ ዘለካ፣ ገለ ክፋል ንክሳድ ዘብል ዘሎ እዚታት ትደርዝ ማለት እዩ። ሕጂ እቲ ዝበልናዮ እዩ እቲ መበገሲ። ንኣብነት ናይ ጡብ ካንሰር መርመራ ክትገብር ከይዳ ሓንቲ ጓል ኣንስተይትስ፣ እቲ ወዲ እዩ ዶክተር መፂኡ፣ ወዲ እንተፀኒሑ ወዲ እዩ መርመራ ዝገብረላ። ንኩሉ ክፋላት ናይ ጡባ እናፈተሸ ክሪኦ እንከሎ፣ እሳ ይሕከም ኣለኹ እያ ክትብል ዘለዋ፣ እሱ ድማ ይሕክማ ኣለኹ እዩ ክብል ዘለዎ። ኣገልግሎት እዩ ዘራኽበካ ዘሎ ማለት እዩ። ኣብ ማሳጅ እውን ኣሰጅ ማለት እዩ። ከምኡ ዓይነት መረዳእታ እዩ ክህልወና ዘለዎ፣ ናብ ካልእ ኣቢዝመንት ወይ ድማ ናብ ካልእ ሃራስመንት ከይወስደና ምእንቲ ወይ ናብ ካልእ ጌጋታት ከይወስደና ኣገልግሎት ንህብ ኣለና ምስ ተሸገረ ሰብ ኣብ ዝብል መረዳእታ ሜንታል ኣተሓሳስባ ክህልወና ኣለዎ ማለት እዩ። ሃይለ፣ እዚ ትብሎ ዘለኻ ልክዕ ብዓይኒ ሕክምና እሱ እዩ። ኣብ ሕክምና ክትከይድ ከለኻ መብዛሕትኡ እዋን ምናልባት ጀነራል ቼክኣፕ ክትገብር ከይሓመምካ እውን ትኸይድ ኢኻ። እዋ። መብዛሕትኡ ብፍላይ ምስ ባህልና ክንሪኦ ከለና ሰብ ምስ ሓመመ እዩ ዝኸይድ። ምስ ሓመመ እዩ። ናብ ሆስፒታል ሲ ምስ ሓመምካ ኢኻ ትኸይድ። ንማጨሎት ተኾንካ እውን ከምኡ ጥዕና ምስ ሰኣንካ ኢኻ መብዛሕትኡ እዋን ትኸይድ። ምስ ተደነስካ። ምስ ሙሉእ ጥዕንኡ ዝኸይድ ሲ ዳርጋ ውሑድ እዩ። ውሑድ እዩ። ክንገብሮ እኳ ዝግባኣና እንተኾነ ማለት እዩ። እዋ፣ እዋ። ጀነራል ቼክኣፕ ክትገብር፣ ሓፈሻዊ መርመራታት ክትገብር ሲ ይግባኣካ እዩ። እዋ። ኣብ 6 ወርሒ ዲኻ ትገብር፣ ኣብ ዓመት ዲኻ ትገብር፣ ኣብ 4 ወርሒ ዲኻ ትገብር፣ ግቡእ እዩ። እዋ። ኣብዚ ናይ ማሳጅ ተመጺና ግን ሕሙም ጥራሕ ኣይኮነን እውን ዝመጽእ። እዋ። ገለ ክፋሉ ሲ ጥዑይ እናሃለወስ፣ ከምቲ ዝበልካዮ ኣብቲ መእተዊ ንሪፍሬሽመንት። እወ፣ ክሕደስ ምእንታን ኢሉ እውን እዋ። ክመጽእ ይኽእል እዩ። ልክዕ። ሕጂ ዝሳተፍዎ ማሳጅ ከዓ ዝበዝሕ እዋን ክትርኢ ከለኻ ከዓ መንእሰያት እዮም። እዋ። ኣብ ኩሉ ዓለም ክትሪኦ ከለኻስ መንእሰያት እውን ዝሳተፉ እዮም ብብዝሒ። እሞ ምስ ከምኡ እየ ሕጂ ኣነሲ፣ ወዲ ንጓል ወይ ጓል ንወዲ ክኸውን ከሎ እሞ ከዓ ክዳኑ ከዓ ቀሊዕካ፣ እቲ ምድራዝ ስለ ዝኸውን ኣብኡሲ ፆታዊ ስምዒታት ወይ ምልዕዓላት ክመፆም ኣይክእልን ዶ ካብ ዝብል እየ ሓቲተካ ነይረ። ልክዕ ዳርጋ ደሓን እየ። እንታይ ምስለካ ሕጂ፣ ከምዚ፣ ንኣብነት ባፅዕ ትኸይድ፣ ኣብ ባፅዕ እንተኸይድካ ምቑት ቦታ እዩ። እቲ ወዲ ተባዕታይ ማልያን ሓፂር ስረን ገይሩ ከይድ ደሓን ንበሎ፣ ዋላ ብርትዕ እንተኢሉ እውን ማሊኡ ክድርቢ ይኽእል። ኣብ ገርግሱም። ኣብ ገርግሱም። እወ፣ ከም ንቡር ትወስዶ ኢኻ። ጓል ኣንስተይቲ ከዓ ኣዝዩ ኣዝዩ ረቂቕ ዝኾነ ክዳውንቲ ወይ ድማ ረጅም ክስትሞን ጥራይ ገይራ ክትሪኣ ትኽእል ኢኻ። ሕጂ እንታይ ፊሊንግ ይፈጥረልካ ኣብ ዝብል ተዳሪኸ ኣእምሮኻ ከም ዝገዛእካዮ እዩ። እወ። ነቲ ኣእምሮኻስ እቲ ናቱ ዳይሬክት ከም ዝገበርካዮ ናብ ሓደ ነገር ከም ዘሕሰብካዮ እዩ። ሕጂ ኣብዚ ኣገልግሎት ክትህብ ከለኻ ከም ዝበልካ እቲ ኣእምሮኻ ኣብ ኣገልግሎት ይህብ ኣለኹ ክትገብሮ ኣለካ። ካልኣይ ምርጫ ከ ኣለካ። ሓንቲ ጓል ኣንስተይቲ መፅያ ምርጫ እዩ። ኣብዚ ክትመርፅ ትኽእል እያ። ወዲ ተባዕታይ ደሓን ስክፍታ ፈጥረለይ ይኽእል እሞ ጓል ኣንስተይቲ ዶ ማሳጅ ክትገብረለይ? እቲ ወዲ ተባዕታይ እውን ኣነስ ጓል ኣንስተይቲ ኣይደለኹን እሞ ወዲ ተባዕታይ ዶ ክገብረለይ ክብል ይኽእል እዩ። ምርጭኡ እዩ። ነቲ ንዕኡ ባህ ንክብሎ እዩ እምበር ነቲ መምህር ኩሉ ሓደ እዩ። ንወዲ ኣደቂሳ ደሪዛቶን ንጓል ኣደቂሳ ደሪዛተን ኩሉ ሓደ እዩ ማለት እዩ። እዚ ናትና ድማ እዚ ሰርቲፊኬት ንምሃሮ ዘለና ሞስት ነቲ ኣገልግሎት እዩ። ዝበዝሐ ክፋሉስ ነቲ ኣገልግሎት ነቲ ሰብ ዝተሸገረ ሰራውር ደም እቲ ደሙ ዑደት ደሙ ንምቅልጣፍ ቆርበቱ ዝያዳ ከም ንምንቅስቃስ ኢልካ ትገብረሉ እዩ እምበር፣ ናብ ጀኒታል ኤሪያስ ወይ ድማ ናብቲ ናይ ስርዓተ መፍረ ህዋሳት ገጽካ ዘቕርብ ምኽንያታት የብልናን ማለት እዩ። በዚ ሰርቲፊኬት ዘለናዮ ንኸምኡ ዝጸሉስ ኣይኮነን ክብል ኢለ እየ። ግን እቲ እምሮ ማለት ኣብ ደቂ ሰባት ከዓ ህልው ስለ ዝኾነ ተፈጥሮ እዩ፣ ባዮሎጂ እዩ። ብዛዕባ ሴክስ ክትሓስብ ወይ ምንቕቓሕ ክፈጥረልካ ባዮሎጂ እዩ፣ ግዴታ እዩ። ሕጂ ሓኪም ክትከይድ ከለኻ ተቆንዚኻ ስለ ዝኸይድ ከም ዝበልካ ኣብ ዓድና ከዓ መብዛሕትኡ ግዜ ምስ ተደነስና ኢና ንኸይድ። ዋላ እቲ ሓኪም ምፁ እንዳበለስ ተዘይሓሚመ እሞ እንታይ ክገብር ክኸይድ ኢና ንብል። ኣብ ማሳጅ ግን ክትነቓቓሕ ኢልካ፣ ሪፍሬሽ ንክትከውን ኢልካ ትኸዶ ስለ ዘለኻ፣ ንኸምኡ ክደፍኣካ ተኽእሎታት ክህሉ ይኽእል እዩ። ግን ከም ለበዋ እውን ነቲ ሞያስ ኣቢዩዝ ተዘይገበርናዮ ጽቡቕ እዩ እየ ዝብል ኣነ። ክቡራትን ክቡራንን ተኸታተልትና፣ ኣብዚ እዋን እዚ ክኢላ ናይ ማሳጅ ተራፒ ኮይኑ ዘሎ ወይ ከዓ ናይ ምድራዝን ምፍሓስን ኣካላት ክኢላ ኮይኑ ተማሂሩ ዘሎ ዓይነ ስውር ጋዜጠኛ ሃይለ ደብረጽዮን ዘካየድናዮ ቀዳማይ ክፋል ቃለ መሕትት ኣብዚ ፈጺምና ኣለና። ካልኣይ ክፋሉ ካልእ ግዜ ሒዝናልኩም ክንቀርብ ኢና። በዚ ኣጋጣሚ ክንብሎ ንደሊ ግን ነዚ እትከታተልዎ ዝጸናሕኩም ካልኦት ሰባት እውን ክከታተልዎ፣ ብዓቢኡ ኸኣ ንዓና ንምሕጋዝ ናብ ካልኦት ብጾትኩም ሼር ክትገብሩ፣ ላይክ ክትገብሩ፣ ብዓቢኡ ኸኣ ሳብስክራይብ ክትገብሩልና ንላበበኩም። ናይ ሎሚ ትሕዝቶና ኣብዚ ፈጺምና ኣለና። ካልእ ግዜ ካልኣይ ክፋል ናይ ትሕዝቶ ሒዝናልኩም ክንቀርብ ኢና። ትሕዝቶና ፈጺምና ኣለና። ሰላም።